سلام طعنا هبلنا كميلكم تقنيو كبرى تخطاتلتي SBS تقرينيانا ساعة تدالو زينا انهو فلمار استاتو كنقدم اما قلاد حدا 10 شوعات اوارح سروع بررات جميرو انترنت سلكن وانتخفيتو سراويت إرترا كاب تقراي كي وص زلاق سلام زحسب كم زي كونه حدا كاب تلازب تقراي تزاريبو ጉዳይ ባህሪ መሰረት ለው ናምበር መጋየጽ አይኮነን ክብል ዋና አዛዚ ኃይል ባህር ኢትዮጵያ ሬድ አድሚራል ክንድገዙ ገሊጹ ናመቀለ በነፋሪት በመጋሽ ምስድራ ቤቶም ተሐዋወሱ ተጋሩ ዳግም ከም ተፈጥሩ ኮይኑ ከም ተሰሙዑን ገሊጾም ካቶሊካዊት ጳጳስ ኤርትራ ሰበኻን ኡዝዞባ ሰገነይቲ ካብ ቤት ማእሰርቲ ተፈቲሖም أو حورات هاجرات قوام وكالة إثيوبيا أمباسادر تاياز كسلاسي كاب حلفنتو تسنابي تزولو نسعة تدالو زيناتات يوم سنات نحون كتكتاتلوان بخورن عدم أما غلا دحر 10 شوعات توارح سروع بررات يميلو انترنت سلكن وانتخفيتلو مراحة تقراين إثيوبيا أنا مقلم رخاوم سعيبوا مقل زحاشناي سلام تسفاكم زلو زقلتو زلو نبرتي السلام ملوك خوني تسفولو معدل نداد تات تقراي كابجوتي ندادك من لألن وسانا كم زحلف دما بعد مزي حيل الندادن إثيوبيا مجلسو إثيوبيان إنسايدر استبهال مع كان زينا إثيوبيا تسبسيبلو لعل حد عامة فرقان تقاري أنحى أقل تليكم تمالا بساعات تحرقات كتمام مقالة مستمل سمس معسعبو زي تفرالي حدث تحبريتاتاتي وصلو FBC نوانا أفصامي سراح إثيو تيليكوم فريو تامرو بمتقاسا بزرقو حصب صاب مقالة تركبن 10 شوعاتن كتماتات تقراي لنوي حوان تقاري أنحى أقل تليكوم نور كم تملس لنا ملكيتو أتن 10 شوعاتن كتماتات ينوت كم زخونا قناي تتقصن بسنكو كينات قد أزوز حد شعاتميتن سمانان حادن كيلومتر نوحازلو فايبر بإثيو تيليكوم تسقينو مبالنون اتمع كان زينا حبيرو الله قال أبدأ زنبر تجارون بمقالة زركة وسدر دويلهم كراخو كم زخالو متكاس أما حبراو مراخوي تحقواسهم يجلس له BBC نقال مستدرابيتهم استراخو سبات زرار بخوينو اتناي سلكي علالهم بسمعيت حزنا تحقواسن تحواوسهم منبارون قليتهم ليل الله قالوا الدمانة مجمار أقل قول السلكي زحبر زينا كاب سمعلو ساعات جميرو ما مقالن كالوت كتماتات النابز ركا وسدر دقاقي ما مقان تدولو كسرح لهم كم زيك على محبراو مراخبتاتهم يتحف له من الباتو نايتو ما مقال زلو سدرابيتات سيم كارد نوح وانا باقل قولوت بزي مصنوحو قزي حالفو وي expired كوينو كخون كم زخليو بزوحات قمتهم زقمتو زلو أقل قولوت تيليكوم داقم مجمار سيعبو سوسان حادنج انافر بانكتاتنا باقل قولوت كم زعطواون تنفتس عمي سرح قليس انا اللوام سراويت منقست إثيوبيا كم مقالة دحر موصون 10 شمونت أوارح تقواهي تصنح بررا مقد عير إثيوبيا وانتمار روع بوقع جمير له برراتات نفر تزكتات الفلايت رادار 24 استبها المروبة حبريتا كاب علم لخاو معرفو نفر تبولي كباب ساعات شديسن فرغانا قوص أطراق استبقست نفاريت قصر بررا ET 104 بوينغ شوعات 3 شوعاتن مقالة 5 آتو تارقا قيسلو اتمقد عير أب زوص حبريتا كاب 10 شعات تحساس كلتشن 15 عامة مرج جميرو نام مقالة زقبرو شروع بررا كم جمرا فليتيوم تمالب زرقو حبريتا كاب عرب جميرو دماب عم على التحدث نبرا بررا نام مقالة ناب كلتا كم زعبيو قليس الله توساقي نقراو بانك إثيوبيا بسلسة ختماتات تقراي نوي حوان تقاري تصنحي أقل قلوت مهاب كم جمرة حبير اللهم أتبان كاب تحت قوضة سرمانقز فيدرال أب كتماتات شيران علامات آن كورا منسلحو خالص الكم زخونا يقالي تزالو نز مسارت بمقوار دما كاب كتما شرا استفلالي أكالات رئيتو أمزهو زالو خوينام تاقل قلوت كم جمرة سيمعو من بانك كم زخودو انتخونا جنزب يلنزب الملاشي هو هبام كم زلون كاب حسابون جنزب كان قصاصو كم زي كلون يوم زقلت زالو برران اب تግራይ تمالي ب 138 عدلኛታት ሰባት ምጅማሩ ሲዒቡ ምስድራ ቤቶም ረኻቦም ዳግማይ ውልደት ኮይኑ ከም ተሰሙዖም ገሊጾም ናብ መቐለ ብነፋሪት ዝኣተው ተጋሩ ምስድራ ቤቶም ረኻቦም ዳግማይ ሙላድ ኮይኑ ከም ተሰሙዖም ይገልጽለው ሓደ ካብቶም ድሕሪ 2 ዓመት ስድሩ ንምሕታት ንመቐለ ዝኣተው መንእሰይ ዮናስ ዮሐንስ ካብ ስድራ ተፈልዩ ዝሕለፈ ህይወት ኣዝዩ ዘሕዝን ከም ዝነበረ ንድምፂ ወያነ ትግራይ ኣብ ዝሃቦ መብርህ ገሊጹ እቲ መንእሰይ ሰላም ኮይኑ ናብ ትግራይ ምእታው ስድሩ ክረክብ ምኽኣሉ حاجوس كم تسمع بمجلس داقم مفتار كوينو كم تسمعون حابير له كل تدقان قعزان أكيبان مقالات زقاشت ويزرو كحصو هاي لبوغنا تحواس كم تسمع مجلسان كل التعامتات كابس الرؤم تفليم صنحو سبعين سبيتن أبونا عدنا عرقون بحافشات فلا اليوم كابس صنحو بزوحات الرابطات اتهم عدلنياتا استراخب اللعلات كوين اللوت مال روع قطري عسات شعات تحساس كل تشن عسات حامشان عامة مرت هاكوطات راقز
እዚ ከምዚ ከሎ ሰራዊት ኤርትራ ካብ ትግራይ ከይወፀ ዘላቂ ሰላም ዝሕሰብ ከም ዘይኮነ ሓደ ካብ ተላዘብቲ ትግራይ ዝኾኑ ኣምባሳደር ወንድሙ ኣሳምነው ተዛሪቦም። ቢቢሲ ንሓደ ካብ ተላዘብቲ ትግራይ ዝኾኑ ኣምባሳደር ወንድሙ ኣሳምነው ረኺቡ ብዛዕባ እተን መቐለ ዝነበረ ውዕሎ መራሕቲ ትግራይን ኢትዮጵያን ዘዘራረቦም ኮይኑ ኣምባሳደር ወንድሙ ብዛዕባ ትልኡኽ ዝምልከት ኣብ ዝሃቦ መብርሂ ዓብዪ ጉጅለ እዩ መፂኡ። ብኣፈ ጉባኤ ባይቶ ወከልቲ ህዝቢ ኢትዮጵያ የተታገሰ ጫፎ ዝምራሕ ልኡኽ እዩ። ነቶም ተላዘብቲ መንግስቲ ኢትዮጵያ ዝኾኑ ኣምባሳደር ሬድዋንን ጌድዎንን ሓዊሱ 7 ሚኒስትራት እውን መፂኦም እዮም። 40 ሰሙያ ባንክን ቴሌኮምን ምስ ዋና ፈጻሚ ስራሕ መገዲ ኣየር ኢትዮጵያ ሓላፊት ኢትዮ ቴሌኮም ሓላፊ ሓይሊ መብራህቲ ዓበይቲ ሰበስልጣን እዮም መፂኦም። መንግስቲ ኢትዮጵያ ነቲ መስርሕ ሰላም ዘለዎ ድልውነት ከምኡውን ነቲ ስምምዕ ከተግብር ድሉ ከም ዝኾነ ዘርኢ እዩ። ኣገልግሎታት ባንኪ መብራህትን ስልክን መጓዓዝያን ንምምላስ ዝገብርዎ ጻዕርታት እውን ነጊሮምን ኣለዉ። ዝተወሰነ ቴክኒካዊ ጉዳያት ኣብ ምውጋን እዮም ዘለዉ ከም ዝበልዎ ጸብጺብሎ። ምስ ቴሌፎን ብዙሓት ብሰንኪ ኩናት ዝተሃስየ ፋይበራት እናጸገኑ ከም ዝኾኑ ዛጊዱን ልዕሊ 900 ኪሎ ሜትር ፋይበር ከም ዝተጸገነ ኣብ ቀረባው ድማ ብዝተፈላለዩ ከባቢታት ትግራይ እውን ነተሪፉ ዘሎ ስልክ ዝረኽበሉ ዕድላት ከም ዝህሉ ምስኡ ተዛሚዱ ናይ ባንኪ ኣገልግሎት እውን ኣብተን ዘይጀመራ ከተማታት ከም ዝጅምር ነቲ ናይ ባንኪ ኣገልግሎት ንምጅማር ድማ ኣስታት 18 ሰሙያ መቐለ ከም ዝተረፉ እቶም ናይ ትግራይ ተላዛበ ንቢቢሲ ኣብ ዝሃቦ መብርሂ ገሊፆም እዮም። ዕላማት መገሻ ነቲ ዝተጀመረ ኣገልግሎታት ናይ ምጅማር ስራሕ ንምቅልጣፍ ወይ ድማ ገና ዘይተጀመረ ከም ብሓዱሽ ንምጅማር ከም ዝኾነን ብወገን መንግስቲ ትግራይ ድማ ኣብ ሰላም ዘለዎ ምትእምማን ከም ዝረኣዩ ተስፋ ከም ዝገበሩ እውን እቶም ሓላፊ ገሊፆም ነይሮም። እቲ ስምምዕ ሰላም ዕንቅፋ ዝኾነ ካልእ ጉዳይ ዝበልዎ ግን ሰራዊት ኤርትራ ከም ዝኾኑ እዮም ገሊፆም። ኣምባሳደር ወንድሙ ኣሳምነው መብርሂኦም ሰራዊት ኤርትራ ከይወፀ ዘላቂ ሰላም ኣይሕሰብን ክብሉ እዮም ንቢቢሲ ኣብ ዝሃቦ መብርሂ ገሊፆም ዘለዉ። ሰራዊት ኤርትራ ከይወፀ ዘላቂ ሰላም ኣይሕሰብን እዚ እውን ንኸሳለጥዎ ኣዘኻኺርናዮም ኢና። ንፕሬዚደንት ዶክተር ደብረጽዮን ገብረ ሚካኤል እውን ረኺቦም ኣዘራሪቦም እዮም። መንግስቲ ኢትዮጵያን ሰራዊት ኤርትራን ሓይልታት ኣምሓራን ቀልጢፉ ከውፅኦም ዝብል እምነት ፈጢርና ኣለና ኢሎም ኣለዉ። ኣምባሳደር ወንድሙ ብዛዕባ ምፍታሕ ዕጥቂ ሰራዊት ትግራይ ዝምልከት መብርሂኦም ድማ ጉዳይ ምውፃእ ሓይልታት ኤርትራን ኣምሓራን ምስ ምፍታሕ ዕጥቂ ዝተሓሓዘ ኣይኮነን ከቢድ ኣፅዋር ሰራዊት ትግራይ ኣብ ሓደ ቦታ ክእከብ እሞ ብተዓዘብቲ ክረአይ ክግበር ጉዳይ ፎከስ ተፅዋር እውን ገና ዝምከረሉ እዩ ኢሎም። ንሕና ተኸበርቲ ተፅዋር ኣዳሊና የለና ሰራዊት ኤርትራን ሓይልታት ኣምሓራን መውፃእ ምስ ጀመሩ ድማ ናብቲ ዝተዳለወ ቦታ ከነቐምጦ ኢና። እዚ ኣብ ናይ ረቡዕ እውን ዘቲናሉ ኢና። ስለዚ ኣብ ቅረባ መዓልትታት ክጅመር ኢልና ንኣምን ዝበሉ ኮይኖም ኣምባሳደር ሬድዋን ሁሴን ብወገኖም ብመሰረት ኣብ ዝሓለፈ ሰሙን ኣብ ናይሮቢ ዝተበፅሐ ምርድዳእ ሎማዓንቲ ሐሙስ ከበድቲ ተፅዋር ምርካብን ሰራዊት ምክልኻል ኢትዮጵያ ኣብ መቐለ ሕገ መንግስታዊ ሓላፍነቱ ምፍጻም ክቕፅል ትፅቢት ከም ዝግበር ቅድሚ 3 መዓልቲ ብትዊተር ኣብ ዘርግሖ ሓበሬታ ገሊፆም ነይሮም እዮም። ብካልእ ዜና ባሕሪ መሰረት ህላወና እምበር መጋየፅን ኣይኮነን ክብል ዋና ኣዛዚ ሓይሊ ባሕሪ ኢትዮጵያ ሪር ኣድሚራል ክንዲገዙ ትማሊ ተዛሪቡ። እቲ ኣዛዚ ትማሊ ኣብ ዝሃቦ መብርሂ ኣፍ ደገ ባሕሪ ዘይብላ ኢትዮጵያ ንምንታይ ስለ ባሕሪ ትዳለወ ዝበሃል ነገር የለን ክብል እዩ ተዛሪቡ። መሰረቲ መብርሂ ናይቲ ኣዛዚ ኢትዮጵያ እታንፆ ዘላ ሓይሊ ባሕሪ ኣብ ጉዳይ ባሕሪ ዘለዋ ረብሓ ንምኽባር ዝዓለመ ከም ዝኾነን ድሕነት ኢትዮጵያ ዝሕሉ ሉኣላውነት ዘረጋግፅ ብዝሕግዝ መልክዑ ይህነፅ ከም ዘሎ እዩ ኣረዲኡ። ናይ ሓይሊ ባሕሪ ኣካዳሚ ኣዛዚ ዝኾነ ኮማንደር ከበደ ሚካኤል ኣባላቱ መሰረታዊ ናይ ውትድርና ባሕርን ተዓሊም ዛዚሞም ሕጂ ሙያዊ ስልጠናታት ማለት ብኢንጂን ኤሌክትሮኒክስ ናቪጌሽን ኣርማመንትን ከምኡ ድማ ብስልጠና ኮሙኒኬሽን ይህነፁ ከም ዘለዉ ኣብቲ ዝሃቦ መብርሂ ገሊጹሎም። ካቶሊካዊ ጳጳስ ኤርትራ ሰበኻ ንኡስ ዞባ ሰገነይቲ ካብ ቤት ማእሰርቲ ተፈቲሖም። ኣብ ወርሒ ጥቅምቲ 2022 ካብ ናይ ኣውሮፓ መገሻ ናብ ሃገሮም ክምለሱ ከለዉ ኣብ መዕርፎ ነፈርቲ ኣስመራ ብሰበስልጣን ኤርትራ ትድልየ ኣለኹም ተባሂሎም ዝተወስዱን ዝነበርዎ ቦታ እውን ብንጹር ከይተፈልጠ ዝጸንሐን ኣቡነ ፍቕረ ማርያም ሓጎስ ትማል ረቡዕ ከም ዝተፈትሑን ናብ ቁምስንኦም ከም ዝተመልሱን ምስቲ ጉዳይ ቅርበት ዘለዎም ወገናት ንዝተፈላለዩ ማዕኸናት ዜና ገሊፆም። ምስኦም ኣብ ሓደ መዓልቲ ዝተኣስሩ ቆሞስ ሰገነይቲ ኣባ ምሕረት ኣቡን ምስኦም ከም ዝተፈትሑ ተገሊጹሎ። ኣቡነ ፍቕረ ማርያም ኣብ ኤርትራ ካብ ዘለዋ 4 ሰበኻታት ካቶሊካዊት ቤተ ክርስቲያን ሓንቲ ንዝኾነ ሰበኻ ሰገነይቲ ዝምርሑ ክኾኑ ከለዉ እቶም ካልኦት 3 ድማ ሰበኻ ኣስመራ፣ ሰበኻ ኸረን፣ ሰበኻ በረንቱ እዮም ተባሂሉ። ብዛዕባ ኩነታት ማእሰርቲ ኮነ መፍታሕ ኣቡነ ፍቕረ ማርያም ብሰበስልጣናት መንግስቲ ኤርትራ ዝተዋሃበ ሓበሬታ እውን ከም ዘየለ ተገሊጹሎም። ኣብ መወዳእታ ኣብ ሕቡራት ሃገራት ቋሚ ወካሊ ኢትዮጵያ ኣምባሳደር ታዬ ኣጽቀሥላሴ ካብ ሓላፍነቱ ተሰናቢቱ። ናይ ስራሕ ዕድሞም ኣብቂዑ ተባሂሎም ምስኡ ዝተሰናበቱ ካልኦት ኣምባሳደራት ኢትዮጵያ ድማ ኣምባሳደር ተሾመ ቶጋ፣ ኣምባሳደር ኣለማየሁ ተገኑ፣ ኣምባሳደር ዓብዱልፈታሕ ዓብዱላሂ፣ ኣምባሳደር ሱሌማን ደደፎ፣ ኣምባሳደር ዘነበ ከበደ፣ ኣምባሳደር ረታ ኣለሙ፣ ኣምባሳደር ትዝታ ሙልጌታ፣ ከምኡውን ኣምባሳደር ሙሉ ሰሎሞን፣ ኣምባሳደር ወይንሸት ታደሰ፣ ኣምባሳደር ሄኖክ ተፈራ፣ ኣምባሳደር ሓሰን ታጁ፣ ኣምባሳደር መልስ ዓለምን ኣምባሳደር ዓለም ፀሐይ መሰረትን ከም ዝኾኑ ተገሊጹሎም።
قبلات تخطاتلتي SBS تقرينيان الساعة تدالو زينا زي مسل مسانا تسانيحهم سلس تخطاتلكم عزينا نمسجن سنين من لكم سلام